بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضاه، وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد، السلام عليكم ورحمة الله وبركاته. ክቡራት ኣሕዋት ከምኡውን ኣሓት፣ እዚኣ መልእኽቲ እዚኣ ስፔሻል ነቲኦም ኣብ ኖርዝ ኣሜሪካ ንቕመጥ፣ ኣብ ሲያትልን ከባቢኣን፣ ኢማና ሰንተር ዘለና ንዕኦም እንሻኣላህ፣ ወኻሰተን ካብኦም ከዓኒ እተን ደቂ ኣንስትዮ ንዓተን ዝምልከት ፍሉይ መልእኽቲ ስለ ዘለኒ እንሻኣላህ ብሽመይን ብሽም ኢማናን እንሻኣላህ ክትሰምዑኒ ይዕድም። መጀመርያ أسأل الله سبحانه وتعالى እዚ ኼር ዘለዎ ረመዳን፣ رمضان مبارك እንዳበልኩ፣ أسأل الله سبحانه وتعالى أن يتقبل منا ومنكم صالح الأعمال. أسأل الله سبحانه وتعالى أن يجعلنا من الصائمين القائمين. أسأل الله سبحانه وتعالى ካብቲኦም ሓቀኛ ጾምቲ ዝሰግዱን ሰደቓ ዘውፁን ዝቕበለሎምን ኣላህ ስብሓን ወተዓላ ይግበረና እንዳበልኩ፣ እንሻኣላህ እዚ ሓፃር መልእኽቲ ክጅምር ኣፍቅዱለይ። ከምዚ ዝበልክዎ እዚኣ ቀንዲ ነቲአን ደቂ ኣንስትዮ ትምልከት እያ እንሻኣላህ። ኣላህ ስብሓን ወተዓላ እንታይ ይፈቱ? መጀመርያ ፈራኢድ እዩ ዝፈቱ። ኣላህ ስብሓን ወተዓላ እቲ ፈርድ ናትና ምስ ገበርና ድሕሪኡ ኢና ሱና እንታይ ነኸትል። ወላኪን ከምቲ ሓዲስ ኣልቁድሲ ኣላህ ስብሓን ወተዓላ ዝብሎ እንታይ ይብል? وما تقرب إلي عبدي بشيء أحب إلي مما افترضته عليه. እዚ ምስ ገበረ እቲ ባርያ ናተይ ይብል ኣላህ ስብሓን ወተዓላ፣ እቲ ፈርድ ናቱ ምስ ገበረ፣ ሰላቱ ምስ ሰገደ፣ ስያሙ ምስ ጾመ፣ ረመዳን ማለት እዩ፣ ሓጁ ምስ ገበረ፣ ኣቡን ኣዲኡ እንድሕር ካብኡ ዝደልዩ ኮይኖም ምስ ተኣዘዘ፣ ሰበይቱን ደቁን ቴክ ኬር ምስ ገበረ፣ እዚ ኩሉ ምስ ገበረ፣ እዚ ዳሕራይ ሱና እንተ ደኣ እቲ ኤክስትራ ነዋፍል ምስ ገበረ፣ ድሕሪኡ ኣላህ ስብሓን ወተዓላ ይፈትዎ። ድሕሪኡ ኣላህ ስብሓን ወተዓላ ይፈትዎ ማለት እዩ። እዚ ንምንታይ ኣምፀዮ? ሓደ ሓደ ግዜ እቲ ፈርድ እንከለና እንገብሮ፣ ሓደ ሓደ ግዜ ሰደቓ ውፅእ እንድሕር ደኣ ተባሂልካ ኣብ መስጊድ ወይ ንዓዲ እንተ ደኣ ሰዲድካ፣ ነብስኻ እንታይ ይኸውን? እንሽራሕ ይገብር፣ ከምዚ ዓቢ ከዓኒ ጽቡቕ ነገር ከም ዝሰራሕካ ደስ ይብለካ። እዚ ኸዓ ሰደቓ ኢልካ ስለ ትኣምኖ፣ ነዓም፣ ሰደቓ እንታይ እዩ? ኣላህ ስብሓን ወተዓላ ይፈትዎ እዩ፣ ብዙሕ ኣጅር ኣለዎ፣ ከምቲ ኣብ ቁርኣን ኣብ ሱና ብዙሕ ኣጅር ኣለዎ። ግን ሓደ ነገር ዝተረስዐ ነገር ኣሎ። እሱ ኸ እንታይ እዩ? እቲ ዋጅብ ክንገብሮ እንከለና ኣጅሪ ከም ዘለና ንርስዕ ኢና ሓደ ሓደ ግዜ። ኤግዛምፕል፣ መሰለን ሰብኣይ ኣብ ገዝኡ ሰሪሑ መፅዩ ኢንፋቅ ክገብረሎም እንከሎ፣ እኽሊ ክገዝኣሎም እንከሎ፣ ዝስተይ ክገዝኣሎም እንከሎ፣ እዚ ንያ ክህልዎ ኣለዎ እቲ ሰብኣይ። እቲ ሰብኣይ እዚ ዋጅቡ እዩ፣ ነዓም፣ ናይ ግድን እዩ። ግን ኣላህ ስብሓን ወተዓላ እንታይ ኣጅሪ ይኸትበልካ እዩ። እቲ ዋጅብ እሱ ይበል እቲ ቀንዲ። ስለዚ يقول النبي عليه الصلاة والسلام: إنك لن تنفق نفقة تبتغي بها وجه الله إلا أجرت عليها حتى ما تجعل في فم امرأتك. እዚ ንያ ጥራሕ እዩ ዘድልዮ። ንያ ኩሉ ግዜ ኣብ ልብና ክህሉ ኣለዎ ማለት እዩ። ኣብ ልብና ክህሉ ኣለዎ። እሱ ኸዓ እንታይ እዩ? እንሻኣላህ ረቢ ስለ ዝበለኒ ይገብሮ ኣለኹ። ስለዚ ጸርጸር ኣይትብልን ማለት እዩ። ኣንቱም ንስኻትኩም ኣትኪኽኩምን እኮ፣ ሃባ ሃባ ጥራሕ እኮ ኮይኑ፣ ወጪ ጥራሕ ኮይኑኒ ኣይትብልን። ንምንታይ? እቲ ትገብሮ ዘለኻ ኣጅሪ ከም ዘለካ ስለ ትፈልጥ፣ ኣጅሪ ከም ዘለካ ስለ ትፈልጥ። ሓታ ነቢ ዓለይሂ ሰላቱ ወሰላም እንታይ ኢሎም? ወለው እቲኣ ንሰበይትኻ ከተኾልሳ እንከለኻሲ ኣጅሪ ኣለካ። እዚ ኣብ ሕብረተሰብ በብዘለዎ ባህሊ ይፈላለ እዩ። ግን እንታይ ማለት እዩ እዚ ሓዲስ እዚ? ክትቅርብ እንከለኻ ማለት እዩ። እቲ ዝደልይዎ ሰበይትኻን ደቅኻን ክትቅርበሎም እንከለኻ ኣላህ ስብሓን ወተዓላ እንታይ? إلا أجرت፣ ኣጅሪ እንታይ ይኸትበልካ እዩ። እዚ እውን መልእኽተይ ከመሓላልፍ ስለ ዝደለኹ እየ እዚ ኣቐዲመ ዝዛረቦ ዘለኹ። እዚ እንተ ደኣ ፈሊጥና ኣብዚ ጀምዕያና ኸዓ ንምጻእ። ኣብዚ ጀምዕያና ረመዳን ክመጽእ እንከሎ ከምዚ ብጉሩብ ኮንከን በቃ ክግበር እዩ፣ ከነፍጥር ኢና፣ ኣይናይ ኣይናይ እቲኣ ትወስዶ፣ ኣይናይ ኣይናይ ተባሂሉ እቲ መዓልቲ ይመጽእ፣ ሰባት ተፍጥራ፣ ከምኣ ጌራ ትኸይድ። እዚ ግን ካብዚ ንላዕሊ እዩ። ካብዚ ንላዕሊ እዩ። እቲ ቀዳማይ ኣላህ ስብሓነሁ ወተዓላ እቲ ኣጅሪ ከም ዘለዎ እቲ ኤን ደቂ ኣንስትዮና ክፈልጥኦ ይግባእ። ንያ ክገብራ ይግባእ። እቲ ሽጉርቲ ክትመትሪ እንከለኺ፣ እቲ ናይ በርበረ ጨና ዓይንኺ ናይ እቲ ሽጉርቲ ከንብዓኪ እንከሎ፣ እቲ ትመትርዮ ዘለኺ፣ እቲ ሓዊ ዘቃጽለኪ ዘሎ፣ እቲ ግዜኺ ተጥፍእዮ ዘለኺ፣ እቲ ዘይትን ያኒ እቲ ብምሉኡ ስቤዛ ትገብርዮ ዘለኺ፣ ብምሉኡ እቲ ዝዓበየ ዝወሰደ ዝዓበየ ኣጅሪ ኣለዎ። እቲ ንእሽተይ እውን ኣጅሪ ኣለዎ። ኩሎም ኣጅሪ ኣለዎም። ከከምቲ ዕብየቱን ከከምቲ ጻዕሩን ድኽመቱን ከከምቲ ግዜ ኣጠፋፍኡን። ደሞር ዓቢ ነገር ምስ ዝወስድ ኣምዳ ረቢ ስብሓን ወተዓላ ከዓ ከምኡ ኣጅሪ እቲ ዝዓበየ ይህበና ማለት እዩ። ስለዚ ኣነ እንታይ እየ ክብል ደልየ፣ እቲአን ደቂ ኣንስትዮና ክትገብርኦ እንከለኽን ወላሂ እዚ ዘሐብን ዘኹርዕ ከምዚ ዓይነት እዚ ኮሚኒቲ ኣለና። ኣብ ካልእ ወላሂ ኣነ ከም ሙስጠፋ ዘረባ ይዛረብ፣ ኣብ ካናዳ ሰብ ኣለኒ፣ ኣብ ኤሮፓ ሰብ ኣለኒ፣ ሰሚዐ ኣይፈልጥን እየ። ሓንቲ ኤርትራ ሙስሊም ኮሚኒቲ ሲ ኣርባዕተ ግዜ ብረመዳን ብሓደ ዘፍጥሩ ዝብል ኮሚኒቲ ሰሚዐ ኣይፈልጥን እየ። ከም ሙስጠፋ ሰሚዐ ኣይፈልጥን እየ ኣነ። ስኻትክን እንታይ ክትኾርዓ ዝግብኣክን ኣዴታት፣ ኣሕዋት፣ ወላሂ እንታይ ኢና ንብል፣ እዚ ዘረባ ጥራሕ እያ ሓጽረና። جزاكم الله خير. يقول النبي صلى الله عليه وسلم: من صنع إليكم معروفا فكافئوه. ያሬት እሞኒ እዚ ትገብራልና ዘለኽንሲ ገለ እንተንገብረልክን፣ ኢንሻኣላ ንፊውቸር ነቲአን ደቂ ኣንስትዮ ጥራሕ ያኒ ክንገብረልክን ወላሂ ትምኒተ እዩ። እዚ ትገብርኦ ዘለኽን ከመይ ነቢ ዓለይሂ ሰላቱ ወሰላም እንታይ ኢሎም? ጽቡቕ ዝገበረልካ ሰብ ከምቲ ናይ ሓበሻ ኣዘራርባ ልክዕ ነቢ ዓለይሂ ሰላቱ ወሰላም ዘረባ ትመሳሰል። ዝገበረልካስ ግበረሉ ወይ ንገረሉ። ስለዚ ኢንሻኣላህ ክእለት ምስ ዝህልወና ኢንሻኣላህ ከማ ፕሮግራም እቲኦም ኣብቲ ቦርድ ሜምበርስ ዘለዉ ንዓኻትክን ወላሂ ዝግብኣክን ዓቢ ነገር እዩ ዝግብኣክን፣ ግን ወላ ንእሽተይ እውን ናይቲ ኣፕሪሺየት ዝግበር ቴንክ ዩ ክብለካ ከሎ ሓደ ሰብ ዝሰራሕካዮ ወላ ካብ ረቢ ይኹን እቲ ኣጅር ትረኽቦ እምበር ከም ወዲ ሰብ ደስ እዩ ዝብለካ። ደቂ ሰባት ኢና ጌርና ሓደ ሰብ ቴንክ ዩ ክብለካ ከሎ ወላሂ ደስ እዩ ዝብለካ። يقول النبي عليه الصلاة والسلام ሓደ ሰብ ጽቡቕ ነገር ምስ ዝገብረልካ እንታይ ግበሮ? ምለሰሉ እቲ ጽቡቑ ብተግባር ግበረሉ። ተደኣ ደይከኣልካ ኸ? ተደኣ ደይከኣልካ فإن لم تجدوا ما تكافئونه فادعوا له حتى تروا أنكم قد كافأتموه. في الحديث الآخر فادعوا له جزاك الله خير. جزاك الله خير ንብለክን እቲኤን ኣብዚ ጻዕሪ ትገብራ ዘለኽን፣ ትደኽምኦ ዘለኽን፣ ትትዕባ ዘለኽን፣ እቲ ንያኽን እንታይ ክኸውን ኣለዎ? ክጅደድ ኣለዎ። እዚ ትገብርዮ ዘለኺ ወላሂ ማእጁራ። በል ስያም ዝወዓለ ሰብ ኢኺ ተፍጥሪ ዘለኺ። ስያም ዝወዓለ ሰብ። يقول النبي صلى الله عليه وسلم: من فطر صائما كان له مثل أجره غير أنه لا ينقص من أجر الصائم شيئا. رواه الترمذي وقال حديث حسن صحيح. ንሓደ ሰብ ዘፍጠረ፣ ትማሊ ቀዳም ክንደይ እዩ ነይሩ ሰብ? ማሻኣላህ። ናይ ብምሉኦም ሰብ፣ ቲኤን ዝሰራሕክን ናይ ብምሉኦም ዝሰገድዎ፣ ዝጾምዎ፣ እቲ ስያም ኣጅሪ ንፈልጥ ኢና ምሽ? الصوم لي وأنا أجزي به، يقول الله عز وجل. የብሉን፣ ቁጽሪ ዝበሃል የብሉን ናይ ኣጅሪ ስያም። ስለዚ እሱ እዩ ያኒ ክትወስዲ ምሲኺ ዘለኺ እንተ ሓፍተይ። ስለዚ ክትሰርሒ እንከለኺ ኢንሻኣላህ እዚ እንዳተሰማዓኪ፣ እዚ ኢንሻኣላህ ፕራውድ ኮንኪ፣ ኢንሻኣላህ ኣብቲ لا ينفع مال ولا بنون إلا من أتى الله بقلب سليم፣ እቲ ሓንቲ ሓሰናት ካብ ኣቦን ካብ ኣደን ትተሃዳደመሉ መዓልቲ፣ ከቢድ መዓልቲ፣ ነዚኣ መዓልቲ እዚኣ ትኾነኒ ኢልካ እቲ ክትሰርሒ ከለኺ እዚ ንያ እንዳገበርኪ ንኣጅሪ፣ ንቀብረይ፣ ንኣኼራይ፣ ወላ ከማን እንሻ ኣላህ ሽግር ናይ ኣዱንያ እንተለኪ ከማን ያ ኣላህ እዚ ዝሰርሖ ዘለኹ ሲ በዚ ይኹንካ። ንምንታይ ንረቢ ስብሓን ወተዓላ ብሳሊሕ ኣልኣዕማል እንታይ ክንገብር ንኽእል ኢና? ያኒ ክንቀርቦ ንኽእል ኢና። ስለዚ ዝሰርሖ ዘለኹ እዚ ንኣሕዋተይ ደፍጥር ዘለኹ ያ ኣላህ እዚኦም ደቀይ ኣስልሓለይ፣ ያ ኣላህ ገዛ ይዓርየለይ፣ ያ ኣላህ ሽግረይ ኣቃልለለይ እንዳበልኪ ክትሰርሒ እንከለኺ ወላሂ ኑርን ዓላ ኑር። እቲ ትገብርኦ ዘለኽን እኹል እንድዩ፣ ግን ካብዚ ንላዕሊ ከዓኒ እንሻ ኣላህ እንታይ ክኸውን እዩ? ምቅድዳም ክኸውን እዩ። ሽዑ ስኺ ከይኮንኩስ ላ ባዕለይ እየ ዝገብሮ፣ እቲ ዝኸበደ ኣነ እየ ዝወስዶ፣ እቲ ዝበዝሐ ኣነ እየ ዝገብሮ እንዳበልና ደስ እንዳበለና ክንሰርሕ ኢና። ኣላህ ስብሓን ወተዓላ ከዓኒ ሙሉእ ኣጅሪ ክኸትበልና እዩ። ስለዚ እቲኦም ብምሉኦም ዘፍጠርክንኦም ናይ ብምሉኦም ኣጅሪ ነንዲ ኢንዲቪጅዋል ክመጽሓክን እዩ። ኣላህ ስብሓን ወተዓላ ለጋስ ናይ ለጋሳት ለጋስ ስለ ዝኾነ። ስለዚ እንሻ ኣላህ እዚ ዝግበር ዘሎ፣ እዚ ኣብ ረመዳን ዝግበር ዘሎ፣ ካሰተን ኣብዚ ጀምዕያና ነቲአን ኣሕዋት ትደኽምኦ ዘለኽን ትጽዕርኦ ዘለኽን እቲ ክንገብሮ ዝግብኣና ካብ ዓቕሚ ንላዕሊ እዩ። ግን ንሕጅኡ ጀዛኩም ላሁ ኸይር። ረቢ ስብሓን ወተዓላ በረካ ይግበረልክን ኣብ ዕምርኽን፣ ኣብ ገዛውትኽን፣ ኣብ ዘይተመርዓኽን ረቢ ስብሓን ወተዓላ ኸይረኛ እንታይ ሰብኣይ ሃብክን፣ ዝሓመመ ረቢ ይዓፍየልክን፣ ሓጃ ናይ ኣዱንያን ናይ ኣኼራን ዘለክን ኣላህ ስብሓን ወተዓላ የቃልለልክን ረቢ ሃብክን እንዳበልኩ ነቲኦም ደቂ ተባዕትዮ ኸማን እንሻ ኣላህ እቲ ዝግበር ዘሎ ብድሕሪት ኮንኩም እቲ ዝተጎደለ ትምልእዎ፣ እቲ ምፅርራይ፣ እቲ ኦርጋናይዝ ዝግበር ዘሎ እዚ ናይ ቲም ወርክ እዩ። እዚ ሓደ ካብቲ ተሪር ጀምዕያ ምህላውና ዘረጋግፅ እዩ እሞ፣ ስለዚ እንሻ ኣላህ ረቢ ስብሓን ወተዓላ ፍቕርና ይወስኽ፣ ረቢ ስብሓን ወተዓላ ይኣኻኽበና፣ ረቢ ስብሓን ወተዓላ ኣብ ቀልብና ዘሎ ቅርሕንቲ እንታይ ይግበረልና፣ ይወግደልና፣ የውፃልና። ኣሕዋት ንኹን፣ እንፋቐር። ካብዚ ዘለናዮ ንላዕሊ ኣላህ ስብሓን ወተዓላ መስጊድ ሂቡ፣ ዓቢ መስጊድ ብሽም ኢማና ትኾነሉ ግዜ ቀረባ ክኾነልና ዱዓ እንዳገበርና፣ እንሻ ኣላህ እዚኣ መልእኽተይ ተቐበላኒ። ወኻሰተን ነተን ደቂ ኣንስትዮና أسأل الله سبحانه وتعالى أن يجعل في ميزان حسناتكن إن شاء الله. وصل اللهم وسلم وبارك على سيدنا محمد وعلى آله وصحبه وسلم، والحمد لله رب العالمين. والسلام عليكم ورحمة الله وبركاته.